جيفري فالتمان انتاي له تزاريبه قدم حج زلو من يشمو عمر قدم عمر تلا اخذنا ورا ولا حوحات كمان فراري عوامي انصعدكم من دحنا صانت إناندلي ويكن فنشالينا حبي إثيوبيا تلكم نحنا ملو نابين ندقفويل نتبراي كتب الكل لها مجمرة من قصونا يكون كان عدونا يكون كان ستيل أبتحتي إثيوبيا أخذ الله كم كنا تاتي خات خيرو تسمعيت بدليات كاد نجري كنا برا هنا تاتي زغزانا دليات كاد نجري تحلمت خيرها هذا سبب أبغى أتيك حلم خيري በዶክተር አብይ ነው ይሄ መልእክት ከ4 ዓመት በፊት የሆነ መልእክት ነበር ማለት ነው። ህወሓት ያገኘ 10 ሚሊዮን ከፍላለሁ ብለህ ነበርና አሁንስ አትፈልጋቸውም አሉ ትግራይ ነው ያሉትና በነፃ ሙሰዳቸው ሰው ሆኖ ሐሳብ ማይቀየር የለም። በነፃ ሙሰዳቸው ችግር የለም። ሐሳባችን ቀየር ወይ እኛ እንክፈልህና 10 ሚሊዮን አዋጥተን ውሰዳቸው አሳውቀን እሺ ደውለ ምናምን ችግር የለም ድርድር ምናምን አያስፈልግም በነፃ ውሰዳቸው ላስታውስ ብዬ ነው ሁሉም አንድ ላይ ነው ያለው ተሰብስቦ ማለት ነው ፍንፍን ይላሉ በእኛ ፊት ማለት ነው እና በቃ ውሰዳቸው እና ምን ይዛፈና እንደጭው እና ይዘሎ እና ጥምጥምትና ከርተትልናነን ጥሚና አይናታውናስ ክንሰር ተጎ እጁና ወይና ዘዘና انا قلت من اين خالق زورنا يا نبي تفش دبر حاوكاي تقتل ابجيكا خاصلا كلو خا خلو قتل احنا نبن تايبل من يخاطر بعنا ما تقتلنا احنا بتلا تقتلنا يا احنا طلعي قاري خما يمحرن ولده የአክሱም እስላም ወንድሞቻችን መቀበሪያ ያተው 30 ኪሎ ሜትር የሚጓዙ ከሆነ ያ ያለፈው አስክሬን ሳይሆን ያ እንዲቀበር ቦታ የከለከለው በቁም ያለ ሰው ግን የሞተ ይመስለኛል። ኤርትራ ሉዓላዊ ሀገር እዩ ዝጠራጠር እዩ ሐቂ ማንም ትግራይ ይጠራጠር كلا ናይ ሻዕብያ ሉዓላዊ ሀገር ዝኾነ መዘያት አቢዳ ታራቢልዎ ሉዓላዊ ሀገር ስለዝኾነ እኮ እዩ 10 ግዜ ኛርና ዝኸር ዝውዕል ዘሎ ኤርትራ ተባሂላ ብትፍጠር ተላ ግን ሰለስተ መመዘኒ ተዋሂዋ ተፈጠራ ሓደ ድንቁርናይ ካብ ራብዓይ ክፍሊ ከይተሓልፍ ዝገብር ማለት መፋትሕ ዘቕብል ፍልጠት ጥራሕ ብናይ ጣልያናውያን ኣባህላ እስኳላ ኣሲኑ ናይ ኣድጊ ትምህርቲ ኣድጊስ ክትፅዓን ጥራሕ ከተሰልጠና ዝብል ዓይነት ትምህርቲ እዩ ተሓደ ካሊእ ውትድርና እዩ ኣላንደ ፋስካሬስ ንግበራ እታ ኤርትራ ትብል እዩ ካብ ኤርትራ ተጉሰሞ ብለሞ ጣልያን ናበይ ናብ ድላይካ ተወስዶ ንሶማልያ ተወስዶ ንትሪፖሊ ተዝምቶ ትሪፖሊ ዘማት ይብልኒዮም ብተደጋጋሚ በማይ ተሻሓት ወታደር ትፈጥር ስኡል ወታደር ይኹን ኩሉ ወታደር ይኹን በቃ ዝሪ ወታደር ጀሚራ ወታደር ትውድእ ምሕደሩ ወታደራዊ ይመስል ሶዶም ሊቲንግታይ እዩ ቶም ዕጡቃት ግን እንታይ ይኾኑ ሎካል ዕጡቃት ይኾኑ መራሕቶም ግን ጣልያናውያን ይኾኑ ካብ ጣልያኑ ሲሲሊ ይኾኑ ደቂ ሲሲሊ ይኾኑ ካብኦም ጥራሕ ተምፃሎ ስለዚ እቲ ካልኣይ ናይ ውትድርና ማእኸል ምግባር እዩ ሳልሳይ ግን ናት ዋና ግን ትኮር ግን ፀረ ትግራዋይ ምግባር እዩ ردنا سمعنا تليكم ድምፅና ስምዕዎ ጠሚና ኢና 4 ዓመት ሙሉ ጣጥሚያትና ነና ማዕድና ዘይ ተመለስና أفقد براندا تدروينا فقدات يندا تدروينا إنا سلعي كاري خما يمحرن ولده أي تقاننا أي ما يغيم ينبي ذي تستمر تمنكلي تموقسي بصر منكلي موقسي صارت تدراوينا دي زي ناتي بحال أطرح كورا من زي ورس أو عالم قدامي طلعنا تقارو يوم عقام يوم لك كم برهان برها عيدة وما صحفتهم صحبوي سوزي كابي منطقة منطقة كاتم زرتي تماهرم ويا بغل ديك زي تماهرم ولا 100 عامت يوم تماهرم 100 قد 130 نسلان عامت تماهرم ممرهم دنا من تلكات علينا نقول هيدا زي تملست الديون هيدا غاز هيدا سيلاس زي تملست الديون كوي من ليتو بخي حد القلعة كوي نهار ولا لا حق زي دغ فوق كلام زي يقبر بحقي زي هيدا زي يخيس تعطابيلو مليون دولارات قصيرو زي يخسس سلا زي يكون ايو عالم سلا زفلت ايو كذا اخرو قابلو معالتي ኤርትራ ልዕልነታ ዘረጋገፀት ናጻ ሀገር ኤርትራ
بعدم درك ستدنسسو مسوتا بحر نتدبسو حلف حلفكم كعني نتقادا لاي نوقع بعريكن حردينا قرش واصيلكم اواصيكم حاريدكم عبججباكم سغحيسكم كيدكم نايزون مرحت نايزيرو خلتا تمليسكم كازون مرحت عكيكم نتقادا لاي نوقع استوهاله عو قبل عكيكم حنت انجرا عمصيلكم نطر نفتي او لعكم هو اتوقع تقادا لاي كن عين دابله مسقسلو دحر 4 معلتي أبي سريعكم أطيحكم له إذا بقولوا أنا خيوات أكون جن أخوي جبر تتهلا أي جبرنا لكم تشوفون ولكم ملا من دك أنا خنسن كلنا جن أبي لكم أيملكم من بفلاي نعطي ما شقوي أنا قالي تسوي أخلا قالك على ما تشهد شكت الله لك أطوي لك مسزو خاصة زارب كني لازم مقالة على الفوق عقبل لكم برغا عقبل يلغى على سفر غا وانا باندا وانا تلاينا شعبية أبي أمعنا يواني أوشتنا نيو جزا لا تقوموا لقتلونا لولعنا اليوم نتاري جيكنناتك ناينايو بقى منين عالم الفولتو نيشتا سمين كوريا تقرايا ትግራይ ውስጥ ጄኖሳይድ አካሄደው ህወሓት ነው እንጂ ኤርትራ ጦር ወይ ትግራይ ኢትዮጵያ ጦር አይደለም እኮ እኔ እኮ አለኝ እኮ ማስረጃው አንድ ሲንጣስ ይናገር እስቲ ትግራይ ውስጥ ሴቶችን የደፈረው እኮ ስልጣን ላይ ያለም አሁን በረሃ አንድ ጥሩ ምሳሌ ልቀርሽ አድግራት አካባቢ የተደረገ አንድ ኮር ተሰብስቦ አንድ ኮር አዛዥ አንድ ታጋይ ትደፍን ያስረግዛታል ይሄ ወሬ ሲሰማ ይደነግጥና በካድሬዎቹ አርጎ ሊያስገመግማት እና አንቺ መሪያችንን ስም ታጠፊያለሽ ከሷ አረገዝኩት ያለሽ ከኤርትራ አድግጂ ከአማራ አድግጂ አይታወቅ አርግዘሽ ነው እኛ ጋር የመጣሽው 3 አመት ያደረገች ልጅ እኮ አርግዘሽ ነው እኛ ጋር የመጣሽው እንዲ ነው ሲሏት ልጅቷ ሁሉ እኔ ያረገዝኩት ካንተ ነው አስገድደ ነው የደፈርከኝ ግን ከኔ አይደለም ብለ ይሄን ሁሉ ሰራዊት ታሰረ ሳንጃን አውጥታ ሆደን ቀደሙት ሰላም እንበር ጉናት አይደልን ወይና ያለሽዊቴ ወይና ይወፊርካ መስከድ ከማ አይተጋነና ትግራይ ኣብ 21 ክፍለ ዘመን ከም ዝበለ ውርደት ገጥማ ኢላ ሓሲብ ፍልጥ ኤርትራ ተባሂላ ትፍጠር ተላ ግን ሰለስተ መዘሊ ተዋሂዋ ተፈጠራ ሓደ ድንቁርና ካብ 4ይ ክፍለ ከተሓልፍ ዝገብር ማለት መፋትሕ ዘቅብል ፍልጠት ጥራሕ ብናይ ጣልያናውያን ባህላ ስኳላ አሲኑ ናይ አድግ ትምህርቲ አድግስ ክትጻን ጥራሕ ከተሰልጠና ዝብል ዓይነት ትምህርቲ እዩ ተሓለ ተኻሊ ውትድርና እዩ ላንድ ኦፍ አስካሪስ ንግበራ ኤርትራ ትውዲ ካብ ኤርትራ ተጉሰሞ ብለሞ ጣልያን ናበይ ናብ ድላይካ ተወስዶ ንሶማሊያ ተወስዶ ንትሪፖሊ ተዝምቶ ትሪፖሊ ዘማቲ ዊልያም በተደጋጋሚ በማይ ተሻሓት ወታደር ትፈጥር ሱል ወታደር ኩሉ ወታደር ይኸው በቃ ዝሪ ወታደር ጀምራ ወታደር ትውድ ምሕደሩ ወታደራዊ መስል ሶዶም ዲቲምታዩ ተም ዕጡቃት ግን ታይሆን ሎካል ዕጡቃት ይሆን መራሕቶም ግን ጣልያን አይሆን ካብ ጣልያኑ ሲሲሊ ይሆን ደቅ ሲሲሊ ይሆን ካብም ጥራሕቶም ጻሎ ሶዚት خلای ናይ ውትድርና ማእኸል ምግባሪ ሳልሳይ ግን ናትዋና ግን ትቆር ግን ጸረ ትግራዋይ ምግባሪ ዚት ተስተምሮ ትመንቀሉ ትመወገሱ ንብስሩ መንቀሉ መወገሱ ጸረ ትግራዋይነት እዚ ናተ ባህላ ጥራሕ ኮራ ምንም ዘይገወሮስ ኣብ ዓለም ቀዳማይ ጸላኢና ተጋሩ እዮም ማዕጋም እዮም ይለካ ከም ብርሃን ዓይነት መጽሓፍቶም ጻሕፉ ሶዚ ካበይ መምጽኦም መንተልካ ትምህርቲ እዩ ተማሂሮም እዮም ብክንደይ ግዜ እዮም ተማሂሮም ልዕሊ 100 ዓመት እዮም ተማሂሮም 130 ዓመት እዮም ተማሂሮም መምህሮም ድማ መን ተልካ ጣልያን እዩ ትግራይ ኣብ 21 ክፍለ ዘመን ከም ዝበለ ውርደት ገጥማ ኢላ ሓሲብ ፍልጥ ሁሉ መንእሰይ ሁሉ ተማሃር ሓይሊ ዘሩ ከም ዘሩ ወጠን መሪሱ ደጋሮ ከምዚ አይና ክርከብ ካብ ሎሚ መዓልቲ ኤርትራ ልዕልነታ ዘረጋገፀት ናፃ ሃገር እያ ኤሪትራ
بعدم دارك ستدنسسو مسوتا بحر نتدبسو